ኮይኑ ወንጌል ማቴዎስ ዝጽሓፎ ድማ ንሱ ምዃኑ እቶም ናይ ጥንቲ ቤተክርስቲያን አቦታት ብዘይጥርጥር እዮም ተቐቢሎሞ። ማቴዎስ ትርጉም ስሙ ናይ እግዚአብሔር ህያብ ማለት ክኸውን ከሎ ቀረጽ አካቢ መንባሩ ኢየሱስ ንኽስዕብ ስርሑ ዝገደፈ ሐዋርያ እዩ ነይሩ። ማቴዎስ ኣብ ወንጌል ማርቆስን ሉቃስን ለዊ ብዝብል ካልእ ስሙ እዩ ዝፍለጥ። አይሁድ ንዘመናት ተስፋ ገይሮሞ ዝጽበይዎ ዝነበሩ መራሒ ኢየሱስ ክርስቶስ ብነቢያት ዝተነግረ መሲሕ ቅቡእ እግዚአብሔር ንሱ እዩ። አይሁድ ካብቶም አጨነቕቶም ዝነበሩ ሮማውያን ሓራ ክኾኑ ሓድሽ መንግስቲ ከቁመሎም ዓብይ ትጽቢት ከም ዝነበሮም ከም ንጉሶም ንዓለም ብፍትሕን ጽድቅን ክገዝእ እዩ ዝብል ዓብይ ጽምዓት ነይርዎም። አይሁድ ኢየሱስ ከም ናይ እስራኤል ንጉስ እምበር ንኻልእ ኣይተጸበይዎን። ኢየሱስ ክርስቶስ ግና ናይ ዓለም ንጉስ እዩ ኮይኑ ተገሊጹ። ወንጌል ማቴዎስ ብግሪክ እኳ እንተተጻሕፈ ነገር ግን መልእኽቱ ንአይሁድ እዩ ተጻሒፉ። ዕላማ ናይዚ መጽሓፍ ኢየሱስ ዝጽበይዎ ዝነበሩ ክርስቶስ እቲ መሲሕ ምዃኑ ብርግጽ ንምቕራብ እዩ ተጻሒፉ። ማቴዎስ ኣብ ብሉይ ኪዳን ስለ ክርስቶስ እቲ መሲሕ ዝተነገረ ትንቢት ዝፈጸመ ኢየሱስ እዩ ዝብል መሪሕ ሓሳብ ንምጭባጥ ዝተፈላለዩ መረድኢታት ካብ ብሉይ ኪዳን ጠቒሱ እዩ። ብተወሳኺ ኣብ ብሉይ ኪዳን ዝነበረ ናይ እግዚአብሔር ህዝቢ ታሪኽ ብኢየሱስ ክርስቶስ ሕይወት ከም ዝተፈጸመ ማቴዎስ አጸቢቑ ገሊጽዎ ኣሎ። ከምኡውን ማቴዎስ ዕላምኡ እውን ናብ ፍጻሜ ከብጽሕ ኢየሱስ ናይ ትውልዲ ሓረግ ካብ ዳዊት ከም ዝኾነ ኣርጊጹ እዩ ዝዘረድእ። ኣብዚ ወንጌል ማቴዎስ እቲ ቁልፊ ዝኾነ ቃል ወንጌል ማቴዎስ ምዕራፍ 5 ቁጽሪ 17 ዘሎ ኮይኑ ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም። ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕግስ የውጣ ወይስ ሓንቲ ሕንጣት ከምዚ ይሓልፍ ብሓቂ ይብለኩም ኣለኹ። እንድሕር ደኣ ብምስተውዓል እዚ ወንጌል ማቴዎስ አንቢብናዮ ኮይንና መልእኽቱ ጽሩይ እዩ። ንሱ ድማ ብዛዕባ ኢየሱስ ክርስቶስ ናይ ነገሥታት ንጉሥ ናይ ጎይታት ድማ ጎይታ እዩ። ኣብ ልዕሊ ናይ ጸልማት መንግስቲ ሞትን ድማ ብዓወት ተገሊጹ እዩ። ኢየሱስ ክርስቶስ ናይ ሕይወትካ ጎይታን ንጉሥን ክትገብሮ ይዕድመካ ኣሎ። እዚ ዝረአናዮ ድሕሪ ባይታ ናይ ወንጌል ማቴዎስ ክኸውን ከሎ ምዕራፍ 1 ቁጽሪ 1 መጽሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ አብርሃም። ቁጽሪ 2 አብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣ ያዕቆብ ንይሁዳን ንሕዋቱን ወለደ፣ ይሁዳ ኸዓ ካብ ትዕማር ንፋሬስን ንዛራን ወለደ፣ ፋሬስ ንኤስሮም ወለደ፣ ኤስሮም ንአራም ወለደ፣ አራም ንአሚናዳብ ወለደ፣ አሚናዳብ ንናአሶን ወለደ፣ ናአሶን ንሰልሞን ወለደ፣ ሰልሞን ካብ ራኬብ ንቦአዝ ወለደ፣ ቦአዝ ካብ ሩት ንኢዮቤድ ወለደ፣ ኢዮቤድ ንእሰይ ወለደ። ቁጽሪ 6 እሰይ ንንጉሥ ዳዊት ወለደ፣ ንጉሥ ዳዊት ካብ ሰበይቲ ኡርያ ንሰሎሞን ወለደ፣ ሰሎሞን ንሮብዓም ወለደ፣ ሮብዓም ንአብያ ወለደ፣ አብያ ንአሳ ወለደ፣ አሳ ንየሳፋጥ ወለደ፣ የሳፋጥ ንኢዮራም ወለደ፣ ኢዮራም ንአዝያ ወለደ፣ ኦዝያ ንኢያታም ወለደ፣ ኢያታም ንአካዝ ወለደ፣ አካዝ ንሕዝቅያስ ወለደ፣ ሕዝቅያስ ንምናሴ ወለደ፣ ምናሴ ንአሞን ወለደ፣ አሞን ዮስያስ ወለደ፣ ዮስያስ ከዓ ብዘመን ምርኮ ባቢሎን ንኢኮንያን ንሕዋቱን ወለደ። ቁጽሪ 12 ድሕሪ ምርኮ ባቢሎን ድማ ኢኮንያ ንስላቲኤል ወለደ፣ ስላቲኤል ንዝርባቤል ወለደ፣ ዝርባቤል ንአብዮድ ወለደ፣ አብዮድ ንኤልያቄም ወለደ፣ ኤልያቄም ንአዛር ወለደ፣ አዛር ንሳዶቅ ወለደ፣ ሳዶቅ ንአኪም ወለደ፣ አኪም ንኤልዮድ ወለደ፣ ኤልዮድ ንአልዓዛር ወለደ፣ አልዓዛር ንማታን ወለደ፣ ማታን ንያዕቆብ ወለደ፣ ያዕቆብ ንዮሴፍ ሕፅዩ ማርያም ወለደ፣ ካብኣ ድማ እቲ ክርስቶስ ዝበሃል ዘሎ ኢየሱስ ተወልደ። ቁጽሪ 17 እምበኣርሲ ኩሉ ወለዶ ካብ አብርሃም ክሳዕ ዳዊት 14 ወለዶ፣ ካብ ዳዊት ክሳዕ ምርኮ ባቢሎን 14 ወለዶ፣ ካብ ምርኮ ባቢሎን ክሳዕ ክርስቶስ ድማ 14 ወለዶ እዩ። ልደት ኢየሱስ ክርስቶስ ቁጽሪ 18 ልደት ኢየሱስ ክርስቶስ ከምዚ እዩ። ኣዲኡ ማርያም ንዮሴፍ ተሓጽያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኸበት። ዮሴፍ ሕጽያ ጻድቕ ሰብኣይ
ነበረ እሞ بحبوك حدقا حسب انبر كقلت صايفتون نسو إذا كحسب كله إنه ملأخ زي أبيهر بحلم ترأيه كم زيلو يسيفو داويت تحت إتخا مريم تنسات تزلا كمن فسقدس إيومو نموسى دا أي تفرح ودك تولد يا نسخة أن هزبو كاب حتى كدحنم إيومو سمو يسوس كتسومي إخا إذا كله إتيك زي أبيهر بنبي تزاربك كفتسام كونه كم زبل إنه دنقل كتأنس ودون كتولد يا سموخا أماني الكبل وإيوم ترجمو أملاخ مسانا إيو يسيف كابدك أسو تنسيو ملاخ زي أبير كم زعزوزو قبره نماريام حسيت وصدا بخور ودا كساعة تولد كا أي فلت آن سمو دمما يسوس سميو وانجيل ماتيوس معراف كلته ممتع سب طبب قطري حاده يسوس بالزمن نغوس هيرودوس ابيتليهم نا يهودا مستولده انه سب طبب اتتولده نغوس ايهود ابيالو كخبو اب مبراق رينا امو كنسجدلو متينا نابلو كم مبراق نبي يرسالم متو نغوس هيرودوس سمعو سنبده كل يرسالمون مسو نسو دما نخلهم لقاونت كهناتن صحفتن حزبن اكيبو كريستوس ابي زولد إلو حتتهم نساتهم كا اتبيت لهم مدر يهودا نحزب اسرائيل زحلو الشم كاباخ خوصيومو كاب شمامنت يهودا كتو ايتن اسن اخي صحف ايومو ابيت لهم نا يهودا ايبلو دحرزي هيرودوس نسب طبب بحبو تصوعم كاباتاتهم دما زمنت ترايون كخوب اصبيقو ترده نابيت لهم دما صددهم كيدكم بزعبات هتصان ارغصكم مرمرو مسرخكم انا خا متيك سغدلو افلط نبلم نساتهم كا كام نغس سميعم كدو انه اتي اب مبراق زرئيو كوكب اب العلتا اتي هتصان زلو ابوتا متي دو كسع زبل مرحم نتي كوكب مسرعيو ازي بزح حغوس تحغوسو نابيت اتيوم نتتصان مسماريام اديو رايو فغم إلهم دما سغدلو ساتسنم كفيتهم كا ورقن عطانن كربن قص برخت حبو نبي هيرودوس كيملسو بحلم مسترعيهم دما بخالق مقدي ناب حقرهم تملسو قطري 13 نساتهم مسحلفو انه ملاك زي ابي هيرن يسيف بحلم ترايو هيرودوس نتهصان قتلو يدلي علمو تنس نتهصانن نديون حسكان اب قبص هدم ساعز نغركا خا اب اصنح بلو تنسيو نتهصانن نديون حزو بليتنا بقبص كده اتيجي ابيهر بنبيين ودي كاب قبص تصوعكو زبلهم انتي كفتصم دما هيرودوس كسعزموت ابعت صنحي شعو هيرودوس سبب كم زلا قصلو مسرعي زح كوريومو نخلوم هصانات بيتلهمن اب كل غدبوتاتا زصنحن كاب سبب ارغيصو بزحاتو زمن ودخلت عامتن كابو نتحتن زلو غليخو اقتله شعو اتبنبي ارمياس أبراما دمتي تسمعي واي واي كان بزح بخياتن راهيل سلدك أبخيت توديوم إيامو مدباس أبيت اتبهالة تفتسمه قطري 19 هيرودوس مسموته إنه أبقبتي ملأخ زي أبيهر يسيف بحلم ترأيه وتم هيوت إزهت أنزدليو مويتم إيامو تنس نزهت أن النديون حزكا نام مدر إسرائيل كيدبولو نسدما تنسيو نتهت أن النديون حزو نام مدري إسرائيل متى أركيلاوس أبكندي أبو هيرودوس كم زنقص سمعو قنا نابو مخاد فرهي بحلم مستقل تصلو دما نام مدري قليلا كده اتي بنبيات نازرتاو كبهال اتبهال من تفتسم نازريتنا باتبهال عد متيو تأمته وانجيل ماتيوس معراف 3 سبكت يوحنس مطمع قطري 1-2 بتورحاتتي يوحنس مطمع
መንግሥተ ሰማያት ቀሪባ ኣላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጽእ። እቲ ብነቢ ኢሳያስ ኣብ በረኻ ዝእውጅ ድምፂ ኣዋጅ ነጋሪ ጐደና እግዚኣብሔር ጽረጉ መገዱን ኣቕንዑ ኢሉ እተነግረሉ ንሱ እዩ። ክዳን ዮሐንስ ካብ ጸጕሪ ግመል ነበረ፣ ዕጣቕ ሕቑ ድማ ፈልቂ ቀለቡኻ ኣንበጣን መዓር ሰንካልን ነበረ። ሽዑ ኢየሩሳሌምን ኩላ ይሁዳን ብዘላ ሃገር ዙርያ ዮርዳኖስን ናብኡ ወጸት። ኃጢኣቶም እናተኣመኑ ከዓ ኣብ ሩባ ዮርዳኖስ ብኡ ይጥመቑ ነበሩ። ካብ ፈሪሳውያንን ሰዲቃውያንን ብዙሓት ናብ ጥምቀቱ ክመጹ ምስ ረኣየ ግና በሎም፣ ኣቱም ውሉዳት ማን ካብቲ ዝመጽእ ቁጥዓ ከም እትመልኩኸ መን ሓበረልኩም? እምበኣርስከ ንንስሓ ዝበቅዕ ፍረ ግበሩ። ብልብኹም ኣብርሃም ኣቦ ኣሎና ከም እትብሉ ኣይምሰልኩም። ንኣብርሃምሲ ካብ ዝኣእማን እዚ ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ብሕጂ እኳ ማሕፀን ኣብቲ ጉንዲ ኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ እጥምቐኩም ኣለኹ። እቲ ድሕረይ ዝመጽእ ግና ካባይ ይሕይል እዩ። ኣነስ ኣስኣኑ ክጸውር እኳ ኣይበቅዕን። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽርየሉ መስአ ኣብ ኢዱ ኣለዎ። ስርናዮ ኣብ ቆፍኡ ይእክብ፣ ነቲ ሓሰር ግና ብዘይጠፍእ ሓዊ ከንድዶ እዩ። ጥምቀት ኢየሱስ ቁጥሪ 13 ሽዑ ኢየሱስ ብዮሐንስ ክጥማቕ ካብ ገሊላ ናብ ዮርዳኖስ መጸ። ዮሐንስ ግና ንኣይ በኣኻ ምጥማቕ የድልየኒ ንስኻ ዶ ናባይ ትመጽእ ኢሉ ኣበዮ። ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ እሞ ሕጅስ ይኹን ዳ ሕደግ ኢሉ መለሰሉ። ድሕሪዚ ይፈቐደሉ። ኢየሱስ ምስ ተጠምቀ ብኡ ካብ ማይ ወፀ። እነሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአየ። እነሆ ድማ ብኡ ዘሰመርኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መጸ። ወንጌል ማቴዎስ ምዕራፍ 4 ኢየሱስ ብዲያብሎስ ከም ዝተፈተነ ቁጥሪ 1 ሽዑ መንፈስ ንኢየሱስ ብዲያብሎስ ክፍተን ናብ በረኻ ኣውፅኦ 40 መዓልትን 40 ለይትን ምስ ጾመ ድሕሪ ዝጠመየ እቲ ፈታኒ ድማ መጺኡ ወዲ ኣምላኽ እንተኾንካስ እዛ ኣእማን እንጌራ ክኸውን በሎ። ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤተ መቕደስ ደው ኣበሎ። እግርኻ ብእምኒ ከይትዕንቀፍ ብእዳም ከልዑልኻ ንመላእኽቱ ምእንተኻ ይእዝዝ ጽሑፍ ኣሎ እሞ ወዲ ኣምላኽ እንተኾንካስ ብታሕቲ ገጽካ ጽደፍ በሎ። ኢየሱስ ንእግዚኣብሔር ኣምላኽካ ኣይትፈታተኖ ድማ ጽሑፍ ኣሎ በሎ። ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ መንግሥታት ኩሉ ዓለምን ክብረተንን ኣርአዮ እሞ ፍግም ኢልካ እንተሰገድካለይ እዚ ኩሉ ክህበካ የበሎ። ሽዑ ኢየሱስ ንእግዚኣብሔር ኣምላኽካ ስገድ ንበይኑ ድማ ተገዛ ጽሑፍ ኣሎ እሞ ኪርሓቕ ሰይጣን በሎ። ድሕሪ እዚ ዲያብሎስ ሓደጎ። እንሆ ድማ መላእኽቲ መጺኦም ኣገልገልዎ። ኢየሱስ ኣብ ገሊላ ክምህር ከም ዝጀመረ ቁጥሪ 12 ኢየሱስ ማእሰርቲ ዮሐንስ ሰሚዑ ናብ ገሊላ ድሕር በለ። ናዝሬት ሓዲጉ ድማ ኣብ ወሰን ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ። እቲ ብነቢ ኢሳያስ እተባህለ ክፍጸም ከምዚ ዝብል ምድሪ ዛብሎንን ምድሪ ንፍታሌምን መገዲ ባሕሪ ማዕዶ ዮርዳኖስ ገሊላ ኣሕዛብ ኣብ ጸልማ ዝነብር ሕዝቢ ዓብዪ ብርሃን ረአየ። ኣብ ዓዲ ሞትን ድኒኣን ንዝነብሩ ድማ ብርሃን ወጸሎም። ኢየሱስ 4 ገፈፍቲ ዓሣ ከም ዝጸውዐ ቁጥሪ 17 ኢየሱስ ካብኡ ነጀው መንግሥተ ሰማያት ቀሪባ ኣላ እሞ ተነስሑ እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖንን እንድርያስ ሓውን ገፈፍቲ ዓሣ ነበሩ እሞ መርበቦም ናብ ባሕሪ ክድርብዩ ረአየ። ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ ንዑ ሰዓቡን ይበሎም። ብኡ መርበቦም ሓዲጎም ሰዓብዎ። ካብኡ ሓሊፉ ክልተ ካልኦት ኣሕዋት ያዕቆብ ወዲ ዘብድዮስን ዮሐንስ ሓውን ምስ ዘብድዮስ ኣቦኦም መርበቦም ኣብ ጃልባ ክዕርዩ ረአየ እሞ ጸውዖም። ንሳቶም ከዓ ነታ ጃልባን ኣቦኦምን ሓዲጎም ብኡ ሰዓብዎ።
يسوس كم زمهارن كم زحوين قطر 23 يسوس دما أب كل قليلا أبيت صلاتهم إنا مهاره وانجيل منجستون إنا سبخا كل حمامن أب حزب زلو كل الناسن إنا حوي يزور نبره ورئون أب كل سوريا وطئ نخلهم حمامات كأب بعين التحمام زلو من كأنزان أغان انتزلو من حمام باريا ببور حزل العالمن بس أقعاتن نابو أمتصلو نسو دما أحويهم كاب قليلان كاب عسرت عدن كاب يرساليمن كاب يهودان كاب معدو يردانوسن كا بزحات سب سعبو وانجيل ماتيوس معراف حموشته يسوس تمرته بتصنا كم زمهاره قطري حاده بزح حزبي مسرعي ناب كرن ديبه مستقمت اخا دق مزامرتو ناب قربو افو كفته كم زنا بلد ما محارم بمنفس دخاتات منغست السمايات ناتم ايامو بصان ايام زغهيو متصننا عكرخ بيامو بصان ايام عقالات نمدرخ ورسو ايام امو بصان ايام صدقي زطمين زصمون كصغو يوم امو بصان يوم محرتي محرت كرخو يوم امو بصان يوم شريات لبين املاك رئيو يوم امو بصان يوم جبرت سلام ولد املاك كبحالو يوم امو بصان يوم من تصدقي زسددو منكس سمايات ناتهم يامو بصان يوم انت تصرفوهمن انت سغغوهمن من تاي دما كفو زبله بحسد انت تزاربلكمن بصان يوم كموخا قرميكم لزنبرو نبيات سقيقومهم يومما أب سماعت عصبهم بزح سلا زخانة تحقصوا بهون يبالكم مسلا شاون برهانا قطر 13 نسخاتكم شاو مدريكم شاو مقارتون تخدخا بمنتاي مكر بسبب كرقات مقدام مدربايون تزيكوينو مبرز تاكم يبولون نسخاتكم برهان عالميكم أب كرن زلا كتماك كولاي كعلان إيو مبرهتي أب بيت نزلو كله كبره أب قوامك أندير كسقلو أمبر أب تحتكفر كمبرو أيبرهن إيام كموخا نتتصبق قبركم ريام أب سمايات نزلو أبهم من تكمسقنو برهانكم أب كني سبي برح بزعبا حق موسيه قطر 17 نحق كونا ويسن نبيات كفتشمام أمبر كسعرهم زمت أخوة يمسلكم سماين مدرن كسع زحلف كله كسع زفتسم كاب حقس يوطا ويس حنتات كم زي تحلف بحقي ولكم اللهو بارسي كاب زنا اشتو تزازات حنت زسعره كم اون نسب زمهره ام منغس سمايات نشتو كبحال ايو نا غبر زمهر غنا نسو ام منغس سمايات عبي كبحال ايو صدقكم كاب صدقي صحابتن فرساويانن ازيو انت زي بزحه نا منغس سمايات كتو ايتاتون يهم الى نغركم اللهو قطري 21 نتم قداموت اتي زقتله كفرده ايو اما يتقتل كم تبهل لهم سمعكم اللهم انا غنا نحو زقطع زبله كله كفرده ايو نحو اتا تخدان صرق زبلو دما ام غبايا كفردو اتا عشا زبلو نغهنم حوي كفرده ايو قبلكم اللهم مباركه مباخنا مسوي انت امصاخا حوخا حزين الكام هلاوخا ابو انت حسبكا نتي مباكا ابو ابقني مسوي حدغو كيب قدم مستحوكا تعرق دحر دما تمليسكا مباخا اقرب مس مباستخا دما غنا ام منجدي كلخا قلطفكا مسو تعرق انت زي كونس اتي مباستخا نفرادي احلفك هبكا فراديون نغلياو نابيت معسرتكا تاعتو اتا موداتا قدرانتين ساعت فدي كابا كم زي توص بحقي يبلكا اللهو قطري 27 نتم قداموت ايتزمو كم اتبعل لهم سمعكم اللهم انا غنا سبيتي كبه غاز طمتا كل بلبو فصيمو ابا زموه ابلكم اللهو يماني تعينخ انت اسحتتك كبخا غطغطكا دربيا بزلسكا اب جهنم كابزاتوس حتى اكلكا انت طفيت حشكا يماني تيدكا انت اسحتتكاون كبخا قريتكا دربيا بزلسكا اب جهنم كابزاتو حتى اكلكا انت طفيت يحشكا السبيتو زفتحات صحفت مفتاحا يهابا تبحله انا جناب زي مكنيات زموت نسبيتو زفتحا
ዘበለ ኩሉ ዘማዊት ገበራ እቲ ፍትሕቲ ዘእቱ ድማ ዘሞወ እብለኩም ኣለኹ ቁጥር 33 ድማ ነቶም ቀዳሞት መሐላኻ ንእግዚአብሔር ሃቦ እምበር በሐሶት ኣይትምሐል ከም እተባህለ ሰሚዕኩም ኣለኹም ኣነ ግና እብለኩም ኣለኹ ብሰማይ ኮነ ዝፋን ኣምላኽ እዩ እሞ ብምድሪ ኮነ መርገጽ እግሩ እያ እሞ ብኢየሩሳሌም ኮነ ከተማ ተዓቢይ ንጉስ እያ እሞ ከቶ ኣይትምሐሉ ካብ ጸጉሪ ርእስኻ ሓንቲ ክትጻዕዱ ወይስ ከተጸልም ኣይትኽእልን ኢኻ እሞ ብርእስኻ እኳ ኣይትምሐል ነገርኩምሲ እወ ኣይኮነን ደኣ ይኹን ካብዚ ዝበዝሐ ካብ ትኽፉ እዩ ቁጽሪ 38 ዓይኒ ክንዲ ዓይኒ ስኒ ክንዲ ስኒ ከም እተባህለ ሰሚዕኩም ኣለኹም ኣነ ግና እብለኩም ኣለኹ ንኽፉ ኣይትቃወምዎ የማነይቲ መልትሕኻ ንዝወቕዓካ ግና እታ ካልእቲ እውን ምለሰሉ ነቲ ኩማጎተካ ቀሚሽካ ኸዓ ክወስድ ዝደሊ እታ ክዳንካ እውን ሕደገሉ ሓደ ምዕራፍ ንዝሰሓበካ ክልተ ምዕራፍ ምስኡ ኺድ ንዝለመነካ ሃቦ ካባኻ ክልቃሕ ንዝደሊ እውን ኣይትኽልኣዮ ቁጽሪ 43 ብጻይካ ፍቶ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም ኣነ ግና እብለኩም ኣለኹ ጸላእትኩም ፍተው ንዝረግሙኹም መርቑ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ ንሱ ንኽፉኣትን ንሕያወትን ፀሓይ የብረቕ ንጻድቃንን ንሓጥኣንን ድማ ዝናብ የዝንብ እዩ እሞ ንዝጸልእኹም ጽቡቕ ግበሩ ስለቶም ዝጸርፍኹምን ዝሰጉኹምን ጸልዩ ነቶም ዝፈትኹም እንተፈትኹም እንታይ ዓስባ ኣለኩም ተገውትስ ከምኡ ዶ ይገብሩ ኣይኮኑን ንሕዋትኩም ጥራይ ብጽቡቕ እንተተቐበልኩም እንታይ ሓለፋ